سلام تخاطتنا جالك ما يتخونوا እንኳን ኣብዚ ናብ ሓድሽ ዓመት ኣብፅሓኩም እንዳበልኩም ሩሕስ በዓል ልደት ናይ ገዝ ክኾነልኩም ድማ ሰናይ ትምኒተ እዩ ከምቲ ኣብ ዝሓለፈ እዋን ገሊፀ ዝነበርኩ ካብቶም ኣብ ኤርትራ ኣብ ቃኞ ማለት ማዕስከር ደንደን ካልኦትን ዝነበሩ ኣሜሪካውያን ተመክሮም ኣብ ኤርትራ ንዝፀሓፉ ፅሑፋት ከቕርብ ምዃነ ይሓቢረ ነይረ ናይ ሎሚ ትሕዝቶና እምበኣር ንዑ ዝምልከት ይኸውን ሓደ ካብኣቶም ኤድ ወይ ድማ ኤድዋርድ ዋይት እዩ ዝበሃል ንሱ ድሕሪ ነዊሕ እዋናት ናብ ኤርትራ ከም በጻሒ ማለት ቱሪስት ኮይኑ ነቲ ኣብ ኤርትራ ዝነበረሉ እዋናት ንምዝካር ብዝተመልሰሉ እዋን ኩሉ ነቲ ናብ ኤርትራ ንምብጻሕ ዝሓለፎ መስራሓትን ኣብ ኤርትራ ድማ ጻኒሒቱ ከመይ ከም ዝነበረን ብዝርዝር ሰኒዱ ኣሎ ናብቲ ጽማቕ ትሕዝቶ ናይቲ ጽሑፍ ከብለኩም እየ ሰናይ ምክትታል ቅድሚ ግን መዘኻኸሪ ከቕርብ እየ ኣብዚ ቻነል ዝቐርብ መደባት ካብቶም ዝዕዘብዎ እቶም 87 ሚእታዊት ሳብስክራይብ ዘይገበሩ እዮም ማለት ብውሕዱ ቁሩብ 50-50 ወይ 40-60 ቢሉ እንተዝኸውን ድሓን ምኾነ 87 ሚእታዊት ብ13 ሚእታዊት ግን ቁሩብ ወላ ንሞራልካውን ዝፈታትን እዩ ስለዚ እቶም ሳብስክራይብ ከይገበርኩም ትከታተልዎ ፍትሓዊ ንምዃን ዝኣክል ነቶም ብዙሕ ደኺምና ነዚ ተዓዛባይ ይጠቅም እዩልና ብዓቕምና ድሓን ዝኾነ ትሕዝቶ ክነቕርብ ንፍትን ንሞራል ክኾነና ኸማን ሳብስክራይብ እንተገበርኩም ጽቡቕ እዩ ብዓብዩ ላይክ ኮመንት ሼር እንተጌርኩም ድማ ዝበለጸ እዩ እቲ ናይ ዩቲዩብ ኣልጎሪዝም ማለት እቲ ናይ ዩቲዩብ ማሽን ኮሚዩ ዝሰምዕኖ እንድሕር ዳ ከምኡ ብዙሕ ኣለዎ ሞር ዕድል ኣለዎ ማለት እዩ ናብቲ ኣርስትና ንኸይድ ነቲ ጽሑፉ ኤድ ናይ ኣስመራ መገሻይ ዝብል ኣርእስቲ ሂቦ ንኣስመራ ኣብ 1971 ክገድፈ ከለኹ ሽዑ ነቶም ኤርትራውያን ኣዕሩኽተይ ሓደ መዓልቲ ክርእየኩም ክመጽእ ብምባል የተፋነዮም ግን 30 ዓመታት ዝኣክል ግዜ ዝወስደለይ ይመስለኒ ነበረን ከም ኩሎም ኣብ ቃኘው ዝሰርሑ ዝነበሩ ኣሜሪካውያን ናተይን ናይቲ ኣባል ዝኾን ኩሉ ማሕበረሰብን ዘዘንቶ ኣነ እውን ዛንታ ኣለኒ ክትሰምዕዎ እንተደሊኹም ንህልኩም ርግፀኛ እየ መብዛሕትና መቸም ኣብዚ እዋን እዚ ቃኘው ከመይ ይመስል ይህሉ ይኸውን ኢልና ንግረም ኢና ዝብል ግምት ኣለኒ ድሕሪ ኣብ ሚያዝያ ናይ 2000 ዓመተ ምህረት ናብ ኣስመራ ምጋሽ ፕላን መውፅአይ ከመይ ገይረ ናብ ቃኘው ንኽሪኦ ከኣቱ ከም ዝኽእል እየ ክሓስብ ጀሚረ ካብ ከም በዓል ሪክ ዝኣመሰሉን ካልኦትን ብፆትና ብዙሕ ዕለኽላኻት ከም ዘለዎ ሰሚዐ ነይረ ኣይተጋገዩን ሓቆም እዮም ነይሮም ኣብዚ ቨርጂንያ ዝነብር ተስፋይ ዓርከይ ንሰመረ ርእሶም ናይ ቀረባ ዓርኩ እዩ ሰመረ ማለት ኣብዚ ቀረባ እዋናት ናብ ኤርትራ ዝተመልሰ ኣምባሳደር ናይ ኤርትራ ኣብዚ ኣብ ሕቡራት መንግስታት ኣሜሪካ ዝነበረ እዩ ብዙሕ ግዜ ኣብዚ ኣሜሪካ ኸሎ ተራኺብና ኣለና ኣነ እውን ከም ዓርከይ እየ ዝሓስቦ ግን ኣይ ከም ተስፋይን ሕጂ ሰመረ ኣብቲ ወፃኢ ጉዳያት ናይ ኤርትራ እዩ ዝሰርሕ ዘሎ ከምቲ ናይ ኣሜሪካ ስቴት ዲፓርትመንት ንብሎ ማለት እዩ ተስፋ ይኹን ኣነ ንባዕለይ ስለምንታይ ኣነ ይኹን ወላውን ዝኾነ ካልእ ኣሜሪካዊ ናብ ቃኘው ንምእታው ክንዲ ዝጸገም ዝኸውን ብምባል ክንኣምን ኣይከኣልናን በቲ ዝሰማዕክዎ ዘበለ ኩሉ ብዛዕባ ቃኘው ንተስፋይ ነጊርዮ ነይረ ብመገዲ ሰመረ ገይሩ ድማ ናብ ቃኘው ንኽኣትወሉ ዝኽእል መገዲ እንተልዩ ሓተትክዎ ተስፋይ ድማ ንሰመረ ከም ዝዛረቦ ኣረጋጊጹለይ ግን ክሳብ ክንድኡ ናብ ቃኘው ንምእታው ንሰመረ ምዝራብ ኣድላይነት ዘለዎ ኮይኑ ኣይተሰምዖን ቀዳመይት ንግሆ ኣብ ኣስመራ ዝሓደርኩሉ መዓልቲ ቁርሰይ ኣብቲ ሆቴል በላዕኩ ነቲ ተተኣናግደኒ ኣሳሳይ ወይ ወይተር ደጋጊመ እንተጠመጥክዎ ዝፈልጠ ኮይኑ ድማ ተሰማዓኒ እዚ ሰብ እዚ ኣብ ቃኘው ዝሰርሕ ዝነበረ ፍጹም ክኸውን ኣይክእልን እዩ ድማ በልኩ ከምኡ እንተኾይኑ እንታይ ዓይነት ተኣምር ክበሃል ይከኣል ኢለ እንዳሓሰብኩ ኣብ መወዳእትኡ ኣብ ቃኘው ትሰርሕ ነርካ ዲኻ ኢለ ሓተትክዎ ግርም ክብለኒ እወ በለኒ እወ ኣነ ዴቪድ ባጅ 114 እየ ኣብ ቶፕ 5 ክለብ ድማ እየ ዝሰርሕ ነይረ በለኒ ክኣምን ኣይከኣልኩም ድሕሪ ቁሩብ መዓልትታት ኣብ 1971 ዝተሰኣለ ስእሊ ናይ ኩሎም እቶም ኣብ ቶፕ 5 ኣሳሰይቲ ወይ ወይተራት ዝነበሩ ስእሊ ከሪኤኒ ሒዙለይ መፀ እቲ ኣብቲ ስእሊ ሒዞሞ ተሳኢሎም ዘለዉ ሰርቲፊኬት ናቱ እውን ኣርኣየኒ ኣብ ቶፕ 5 ክሳብ ተሓሙ ትበልዑ እንተነርኩም እቲ ምኽንያት ከምዚኦም ዝኣመሰሉ ብግቡእ ዝሰልጠኑ ኣሳሰይቲ ብምንባሮም እዩ ንጽባሓይቲ ሰንበት ኣባላት ናይ ሓንቲ ዝፈልጣ ስድራ ቤት ናብ ቃኘው ክእትውኒ ከም ዝኽእሉ ሓበሩኒ ኣብ ቃኘው ዝነብሩ መሓዙቶም ወይ ፈለጥቶም ከም ዘለዎም ሓቢሮምኒ ያዕቆብ እቲ ታክሲስታ ኣብኡ ከብፅሓና ምዃኑ ነገሩኒ ወላ እኳ ክሳብ ንሰመረ ዝረኽቦ ክጽበ እንተደለኹ በቲ ንምእታው ንምፍታን ግን ብሓቂ ህንጡ ኣይነበርኩን ንሶም ጸገም ከም ዘየለ እዮም ኣረጋጊፆምለይ ብታክሲ ኣብቲ ኣፍ ደገ ናይ ቃኘው ምስ በጻሕና ነቲ ኣብቲ ኣፍ ደገ ዘለዎ ንኣሽቱ ድኳናት ስቕ ኢለ ይዕዘቦ ነበርኩ ኣነ ዝሓሰብኩ ኣብቲ ኣፍ ደገ ዋርድያ ዘለዎ ቦታ ምስ በጻሕና ያዕቆብ ጠጠው ዝብል እዩ ዝመስለኒ ዘሎ ግን ቀስ እንዳበለ ሓሊፍዎ ኸደ እቲ ዋርድያ ግን ብዓውታ ኣዳመፀ እሞ ጠጠው በልና ናባና ብምምጻእ ድማ ኖ ጻዕዳ በለና ንጻዕዱ ምእታው ኣይፍቀድኒ እዩ ማለት እዩ ንንውሕ ዝበለ እዋን ምስቲ ዋርድያ ተዘራረቡ እሞ ኣነ ከኣቱ ከም ዘይክእል ድማ ነገሮም ንዓይ ኣብ ገለ ቦታ ድሮፕ ክገብሩኒ ማለት ገርፉን እሞ ተመሊሶም ናብቲ ቦታ ብምእታው ስእልታት ክስእሉለይ ዝኽእሉ እንተኾይኖም ተዘራረብና ኣነ ተዘይሃለየ ጸገም ከም ዘየለ ኣረጋገጹለይ ናብ ሓደ ሓድሽ ሆቴል ኣብፅሖምኒ እቲ ናተይ ቪድዮን ዲጂታል ካሜራን ሒዞም ተመልሱ ስእልታት ክወስዱ የፍቅዱሎም ምዃኖም ፍጹም ክኣምን ኣይከኣልኩም ምኽንያቱ
ካብቲ ሓደ ንኣሜሪካውያን ክንኣቱ ዘይፈቕዱልና ምኽንያት ስእልታት ንስእል ብምዃንና ዝብል እዩ ብዛዕባተን ካሜራታተይ ከይወስዱለይ ድማ ብጣዕሚ ፈራሕኩ ነቶም መሓዙተይ ወይ ኣዕሩኽተይ ንዓኻትኩም እንታይ የጋጥመኩም ኣይግድሰንን እዩ ሓደ ነገር ርግፀኛታት ክትኮኑ ዘለኩም ግን ካሜራታተይ ከተጥፍኡለይ በልኩም ሲሖምኒ ኣነ ግን ኣይስሓቅኩም ንኸመፁኒ ተሃዊኸ ተጸበበል ተበልካ ወይ ከ ክሳብ ዝምለሱ ክንድዚ ዝኣክል ግዜ ምውሳዶም ከይገረመኒ ተረፈን መወዳእትኡ ግን ተመሊሶም ብጣዕሚ ድማ ኩርዓት ተሰምዖም ገለ ስእሊ ናይ ቪድዮታት ድማ ምፁለይ ብሓቂ ግን ኣያናይ እንታይ ዝነበረ ህንፃ እዩ ነይሩ ወላ ሓንቲ ዝፈልጦ ኣይነበረንን ንምንታይ ደኣ ክንድዚ ደንጉይኹም ኢለ ሓተትኩም ናብ ውሽጢ እቲ ህንፃታት ከም ዝኣተው ድማ ሓበሩኒ ንሱ እያ ደንጊዎም እቲ ናይ ቶፕ 5 ክለብ ዝነበረ ህንፃ ኣብ ጽገና ከም ዘሎ እሞ ድሕሪ ሰሙን እንተተመሊሶም ናብ ውሽጢ ከኣትዉ ከም ዝኽእሉ እቶም ሰራሕተኛታት ከም ዝሓበርዎም ነጊሮምኒ ነቲ ቪድዮ ድሕሪ ምርኣየ ቁርብ ተቆጢዐ ነይረ ግን ካብ ጥራሕካ ምኻድ ዘይሓይሸለን ኣኺልኒ በቃ ነዚአን ጥራይ ርአየ ክተርፍ እኽእል የለ ድማ ሓሰብኩ ንሶን እዩ ናብቲ ናይ ኤርትራ ቤት ጽሕፈት ፕሬዚደንት ነቲ ሓላፊ ናይ ባጀት ኦፊስ ናይ ኤርትራ ንምርካብ ከድኩ ኣብኡ ከለኹ ዕድል እንተገበርኩ ብምባል ንሰመረ እንተለውን ሓተት ኩሉ እታ ሰሙን እቲኣ ግን ሰመረ ኣብ ካናዳ ከም ዝጸንሕ ትቕጽል ሰሙን ከም ዝምለስ ፈሊጠ ብዝኾነ ፀገም ኣይነበሩን ኣነ እውን ኣብታ ሰሙን ንገለ መዓልታት ንባፅዕ ኸይድ ስለ ዝነበርኩ ኣብ ባፅዕ እንከለኹ ሓንቲ መንእሰይ ጓል ኣቦኣ ኣብ ቃኛው ተመዲቡ ዝነበረ ኮይኑ ኣዲኣ ግን ኤርትራዊት ተፋለጥኩ ንጓላ ኸትዕቢ ነስመራ ከም ዝተመልሰት እምበር ጓል ባፅዕ ምዃና ነጊራትኒ ብግምት ዕድሚኣ ኣብ መፋረቕ ወይ መወዳእታ 20ታት ኣቢላያ ትኸውን ናብ ቃኛው ንምእታው ዝገበርክዎ ፈተነ የዕሊለያ ከምቲ ኩሉ ሰብ ግርም ዝብሎ ንሳውን ገሪሙዋ ናይ ኣስመራ ቴሌፎና ክድውለላ ሂባትኒ ኢላትኒ ድማ ኣብ ቃኛው ዝቕመጥ ትፈልጦ ሰብ ከም ዘለዋ እሞ ብሓደ ኮይንና ክንበፅሖ ኢና ብምባል ክንኣቱ ከም እንኽእል ነጊራትኒ ኣነ ግን ድሓን ዘሸግር የብሉን ሰመረ ባዕሉ ኩሉ ነገር ክውዳእ ኣለዩ እየ ኢለያ ንዓይ እውን ኣብቲ እዋነትስ ነዚ ጉዳይ ሰመረ ክገብረለይ እንተዘይክኢሉ ማንም ሰብ ከም ዘይክእል ተረዲእኒ ነይሩ እዩ ኣብታ ሰሙን ብጣዕሚ ብዝተፈላለዩ ኤርትራውያን ናብ ቃኛው ንምእታው ክሕግዙና ዝኽእሉ ቢዚ ኮይነ ቀንኹ መምላሰይ ናብ ኣሜሪካ ንሶኒ ለይቲ ምዃኑ እዩ ካብ ሰመረ ዝኾነ ድሃይ ሰሙን ሙሉእ ኣይረኸብኩም ኩሉ እንቋቑሖይ ኣብ ናይ ሰመረ ዘንቢል ምእታወይ ድማ ክሓስብ ጀመርኩ ንሓሙሱ ነታ ኣብ ባፅዕ ዝረኸብክዋ መንእሰይ ጓል ናብ ቃኛው ከተእትወኒ ትኽእል እንተኾይና ብምባል ደወልኩላ ድሕሪ ቁርብ ደቃይቕ ተመሊሳ ደው ኢላትለይ እቲ ትፈልጦ ሰብ ገይሹ ከም ዘሎ ድማ ሓቢራትኒ ነገራት ጽቡቕ ይኸዱለይ ከም ዘየለዉ ተረዳእኒ ዓርብ ንግሆ ግን ሰመረ ደው ኢሉለይ ኣብቲ ሆቴለይ ክረኽበኒ ከም ዝደሊ ሓበረኒ ካብ ንግሆ ሰዓት 10 ክሳብ ምሸት ሰዓት 7 ተጸብየዮ ሰመረ ይመፀን ቀዳም ድሕሪ ምሳሕ ቅድሚ ምስዕ ርኽተይ ንምምሳይ ምውፀይ ናብ ሆቴለይ ተመለስኩ ናብቲ መቐበሊ ጋይሽ እንዳኸድኩ ተስፋይ ዓርከይ ናይ ቨርጂንያ ተቐበለኒ እሞ ንሱን ሰመረን ክጽበዩኒ ከም ዝጸንሑ መሓሕ ነገረኒ ብትሕትና ሓደ መዓልቲ ሙሉእ እኳ እዩ ዶንጊዩ ናብ ቆፀራ ዝመጽእ ዘሎ በልኮ ሰመረ ምስ ገለ የዕርኽቱ ክዛረብ ድሕሪ ምጽናሕ ተሓወሰና ንሱ እውን ናብ ቃኛው ክኣቱ ዘይምኽኣለይ ከም ዝተገረመ መሰለ ንሱ ብዛዕባ ቃኛው ዝኾነ ዘራኽብ ስራሕ ከም ዘይብሉ ሓበረኒ ይኹን እምበር ምስቶም ዝምልከቶም ተዘራሪቡ እቲ ናይ መእተዊ ፍቓድ ንሶኒ ከም ዝረኽበለይ ነጊሩኒ ፀገም ዝበሃል ከም ዘየለ ድማ ኣረጋጊፅለይ ቅድሚ 2 ሰሙን ንቃኛው ንምእታው ዝገበርናያ ፈተነ ምስ ነገርክዎ ፈጺሙ ከም ዘይኣመነኒ ተረዲእኒ እዩ እንታይ ይገብር ከመይ ግዜ ይሕልፎ ከም ዘለኹ ድሕሪ ምዕላልና ተፋኒዮምኒ ኸይዶም ሶኒ ናይ ንግሆ ናይ መወዳእታ መዓልተያ በስመራ ሰመረ ደው ኢሉ ሓደ ሰብ ይሰደለይ ከም ዘሎ እሞ ናብ ቃኛው ከም ዘእትወኒ ነገረኒ ተወልዳ ዓርከይ ኣብ መወዳእታ ናይ መገሻይ ናብ ኪላ ቪድዮ ሰኣላይ ዝተቐየረ እዩ ዝመስል ምሳይ ክኸይድ ከም ዝደሊ ሓተተኒ ኣነ ድማ ምሳይ ክኸይድ ሕጉስ እየ ኣነ ዲጂታል ስእልታት ክወስድ ከለኹ ንሱ ድማ ቪድዮ ይስእልለይ ጽቡቕ እዩ ነይሩ ንዓይ ኣብ ኣጋፋዱስ እቲ ሰብኣይ ምስ ኣውቲስቱ መጸና መገድና ድማ ናብ ቃኛው ኮነ ኣብ ቃኛው ምስ በጻሕና ከምቲ ዝሓለፈ እዋን ዘጋጠመና ሕጂ እውን ከምኡ እቲ ዋርድያ ምእታው ከዳኣና እቲ ሰመረ ዝለኣኾ ሰብኣይ ብጣዕሚ ሓረቐ ካብ ማኪና ብምውራድ ድማ ከይዱ ኣዘራርቦ በታ ኣነ ዘለኽዎ ወገን ናይቲ ማኪና ብምዃን ድማ ክዘራረቡ ይርዮም ነበርኩ ወረቐት ካብ ጅቡኡ ብምውፃእ ኣረኣዮ እቲ ዋርድያ ግን ኣንቂፁ ምእታው ከዳኣና ኣነ እውን ብጣዕሚ ሕማቕ ተሰማዓኒ በቃ ኣነ ኣብኡ ምህላወይሲ ንባዕሉ ፀገም እዩ ማለት ይበልኩ ድሕሪ ቁርብ ደቃይቕ ምዝርራቦም ብዘይ ዝኾነ ፀገም ክንኣቱ ፈቒድልና እንዳኣተና ኣተኪሩ ይጥምተኒ ነይሩ ንዓይ እውን ጽቡቕ ኣይተሰማዓንን እንዳኣተና ከለና ናብ የማን ክንጥወ ብምባል ብምሕባር በቲ ኣብ ግዜ ዝፈልጦ ቃኛው በቲ ፋይናንስ ዝነበረ ሓለፍና ኣብቲ እንዳ ፋይናንስ ናብ ሄድኳርተር ኦፊስ ቅድሚ ምቕያረይ ንቁርብ ሰሙናት ኣብኡ ሰሪሐ ነይረ ነቲ ሆስፒታል ዝነበረ ሕጂ እኳ በግራብ እዩ ተሸፊኑ ሓሊፍና ኣብቲ ናይ ኦፊሰራት ክለብ ዝነበረ ጠጠው በልና ኣብዚ ክለብ ንሄድኳርተር ምስ ገደፍክዎ
ننوح زبل أوان سريح نيرة كاب ماكينة بموراد دما ناب أوفيسرز كلب سلتات كنوسد أتنا أبت برندا 4 قلعو كوفيلوم مسرع أخو شعيو كانيو ناب منبر جزاوت كمستقيرة ترديني سئلنا يتون قلعو بموساد أبت الديجيتال كاميراي مسرع أخوهم بتعمل تحقوسو أنا بعلي ولنا بتن العلي عمت فرق عن جزاي زبلوز نبركو بوتا دحرنا ويح أوان مملاسي حقوس نبركو بدحر زين دحري تمليسنا قلقل بموراد بتي أبت مأكل زلو كبي نلعل تطوينا ناب أواسيس كلب أبلنا بو نحلفنا كل سبيت متنيرو كدماي كندي تعدو أبت بوتا رئيهم كم زفلت ورقتين ينبر أيكونكم اندحر بدحريت منبر جزانا سبات أقواليتكم مو بتومانا جزار يومهم لكعكم سميعتيو تسمعني معناتو أمنا إنداماتي جزاي زلخو حجي جزاي يكونن ناب أواسيس كلب بزح جزيه كيدا مو كابت عند مجدي كساب كنت ورحكات كم زنبرو جن حجيو ترديني كابت مجدنا نتساقام مستعطفنا نتناي فيلم تياتر زنبر حليفنايو كابت عند ترجع قرب تأتيلا كم زنبرت يذكروه نايتا أبت تقوز نبرت نوشتيناي غولف متصاوت ميدا أسراو نيرلن أبت أواسيس كلب زنبر وريدنا نايت مأتوا أبت جماعة أوس الوسيدة كمزي سلاي زخونكو كوين تسمعني نتسمر زرع أخلي سبعي على الكو نسوجن ولا عند سجن كمزي الله الرجاج عني أبزون انتخون سبات زنبرو الجزاوت كمستغيره الرجاجزكو كاوت إنا كنملسينا نبزي مبر صبغ مأتوي أي رخبنان إلى يوم قال أسئلتات كوس دلو زخيل ناب تسجر ترجع خيله نايت كبابي أسأل وسركو بمكينا ببي إكس نبربي لنا بالحيط ناي هيدكوارترز هنت أجرنا بتناي هيدكوارترز سرح تنياتات منبري جزاوتهم زنبر حليفنا ناب يمان تعطفنا ناب توب 5 كلب أبلنا أبتنا هيدكوارترز منبري جزاوتي تقميت أي فلت سلزنبركو اتيبوتا كاب كله أزيز للخوة بوتاينيرو أب توب 5 كلب ماكينات أطومس بلنا اتسمرز الآخر لي سبعي زغونا زسستا نقر زدينا انتو خوينو حتتنا أنا دما نايب حقا خالي خايلة حتتكو تعدل جن بفوتسم كتملت أني دلوخم نسوغن هو نايب البيه نعوناي بلنا نابتبوتا دحر 3 عامت يأتوم هلاوي شعوز تسمع أن سمعت حجخ قلتو يتسق منيو انتو دلوخون أي كلني أو مساعتنا تقداميتي نقر زقبركوها اتستيج نايتي بار زنبره مهلاون زي مهلاون مرقات يعنيرا بعابيوتي بارغن يلن قال ملكتات أبت مريت نايت أو خلنا زنبره ريخا نعيا بأموريغن بتي دحريت برهانن إلالون تاسيتي حلقة ناي سراويت أبقانيو مبصح زقبرت الأوان كله يرأيان نيرو كابزو كله نوح أوانات نايت كلب حادثة بجيغا معالتي وعليلوه سيتي تحلق أستاف سراويت زنبره جنرال أبقانيو مبصح تقبرلو أب زنبرت أوان نبرحانة ويتر وي أساس هاي جيرو نيرو وقعو درار أب توب 5 كلب تجيرو لهم مغنياتو كاب أوفيسرز كلب توب 5 يعبي ندقنا دما جيغا معالتي وعالو خبلهم نبرحانة أبتا نايتي سيتي جنرال نبرت أولا أساس هاي جيرو منبرو اتا سيتي جنرال نبرحانة تسويعها ويسكي سور مالت ويسكي خوينو لمينن قرب شكورن زعاتو مالتي زفلت انت خوينو حتتتو برحانة دما بتي بلوس ناي بار بانكو انجلوشي جيرو إفينج الليدي إلو ملسلا بالحري برهانة كافت بانكو نايتبار أيوتسن برهانة عركي نيرو بزوح ناي بارات تريكات مالت ميلاتات يميريو أبتبار حجي كلتا متساوت ناي بولالوا قال سئلتات ناتو سئلة جن كمزي سئلتات ناي زي فولت أصاب قزاز سئل زلهو كويني يسمع نيرو دحار كل أعوز نبرا سب دما بتي فلاش ناي كاميراي قلبو يسحب سلز نبرا نت فلاش ناي كاميراي أتفيو اتناي كاشير بوتا كم تقدم زنبرو يزولو اتناو زنبرا قمار متساوت ماشينات كنيلوان أبت كلب نقرب جزي كوف بمبال كوكا ستينا اتناي قدم كوكات زكرون تليخوم نسو حجي يلن لكع كمز حجي أب أمريكا زولو يزتعم اتاو سنحناون اتماما قبي بوتا زنبرا أب كلتا بوتا زتخفافليو كمز مسلني قدمون كوميونيرو ببيترو زتخفافليو اتو كتب الكلخة نيامان باري زولو اتقدم أو خلناون اتي بار كوميونيرو نتساقام برخيلو دما اتي ممقب خفلي اتقازا بززاناقو سبات مليو يسانيحنا بلا سبات نتولده زفولتو أو تسانيحمنا تولده أبوزح بوتاتاتنا إرترا ممهر سلزنبره بزح سبي زفولتو بدحرزي كوكانا ستينا ناب ماكينا نامرحنا بزح سؤلتات يوصلكم بسنكت فلاش مبر بفلاش انتزخون بزح سؤلتات موصلكم نيرا أبزون انتخونه أبندا زي فولتو سب غزا زلوخو خوينو يسمع النيرو يترف أبتي زفولتو زنبوركو غزا بزح ناي سبورت مرئيتات زرقا خلو بزح معلتات زتزناقع كلو بوتا خوينو أيتسمعنن اتسمرز الآخر لي سبعي كاب ماكينا بقرخ شنع عند بالكاكت كي تدلي دها إلو حتى تني
أنا دما رقصنيا ديخا ولا حنت ፀገም يبلون إلا تمليس حاتتكو ፀገም كم زي بلو أرقاقصلي نعاي ገንዘይ ተጽبخو ጽቡቕ ህያብ ኮይኑ ተሰማዕኒ ካብቶም 5 ክለብ እንዳወፃና ዝወሰድኮን ስእልታት የን ዘን ትርእይዎን ክልተ ስእልታት ኔማን ዘሎ ቦሊንን ጂምን ዝነበረ እዩ ቀፂልና ካብቶም 5 ክለብ ዘሎ ጽርግያ ንላዕሊ በመምራሕ ብሄድ ኳርተርስ መንበር ገዛው ተሓሊፍና ኣነ ግን ናብቲ ናይ ቀደም መንበሪ ገዛው ተይ ዝነበረ ክኸይድ አይደለኹን ምክንያቱ መንበር ገዛው ተኾይኑ ኣብቲ ኣብ ደገ ብዙሕ ክዳውን ተሰጢዑ ነይሩ ዑደትና ብእግሪ ብምቕጻል ነቲ ናይ ላዕለዎት ኦፊሰራት ዝነበረ ገዛውቲ ሓሊፍና ናብቲ ንቁርብ እዋናት ስራሕ ኩሉ ናብ ሄድ ኳርተርስ ህንፃ በጻሕና እዚ እውን መንበር ገዛውቲ ኮይኑ ብሓቂ ግን ከኣቱ ደለኹ በቲ ማዕጾ ምስ ኣተኻ ንጸጋም ዘሎ ናይ መጀመርያ ክፍሊ ኦፊሰይ ነይሩ ምስ ሓደ ብጻይና የነታ ክፍሊ ብሓባር ንሰርሓላ ነርና ንሱ ናይ ከረንን ባጽዕን ንዝኾዱ ሰባት ነቲ ኣብኡ ዝነበረ መዘናግዒ ክፍልታት ንመሓዝ መዝገብ ዝሕዝ ዝነበረ እዩ ይዝከረኒ ብናይ ሞተር ሳይክል ሓደጋ ኣብቲ ጥቓ ናይ ባርፊዮሪ ዝነበረ ሰርክል ሞይቱ ድሕሪ ንሱ ምማቱ ናብቲ ህንፃ ድሕሪ ምእታውካ ናብቲ ነቲ ዳራሽ ሰጊርካ ዘሎ ክፍሊ ዝተቐየርኩ ነቲ ናቱ ዝነበረ ስራሕ ሓደ ኣፈወርቂ ዝበሃል ኤርትራዊ ተኪዎ ንሱ ምስ ሓደ ናይ ሄድ ኳርተርስ ኣካውንታንት ዝነበረ በየነ ዝተባህለ ነታ ክፍሊ ብሓደ ይሰርሑላ ነይሮም ምዞም ሰባት ብጣዕሚ ቅርበት ነይርኒ ይኹን እምበር ስማ ቦታቶም ይፈልጦ ይነበርኩም ብህይወት እንተልዮም ክረኽቦም ደስ ምበለኒ ሓደ ዝፈልጦ ዝነበርኩ ነገር በየነ ኣብ ማእከል ከተማ ዝነበረ ናይ ሼል ንዳድ መዕደሊ ዝኾነ ነገር ከም ዝነበሮ ይዝከረኒ ሓደ እዋን ኣብቲ ቦታ ወሲድን ይፈልጥኒ ይኹን እምበር እታ ቦታ ኣበይ ምዃና ሕጂ ኣይዝክራን እየ ሓደ እዋን ነቲ ናይ ኤርትራውያን ናይ ባህሊን ናይ ሲቪክ ማእከልን ኣብ ዋሽንግተን ዲሲ ዝርከብ ይበጽሓሉ ኣብ ዝነበርኩ እዋን ሓደ ሰብ ሽዑ ይዝከረኒ ሰበይቱ ንበየነ ኣብቲ ናይ ኤርትራ ናይ ንግድ ባንኪ ከም ትሰርሕ ሓቢርን ነይሩ በዚ ምኽንያት ቅድሚ ናብ ኣስመራ መኻደ ንማይክ ኦኔል ነዛ ሰበይቲ ይፈልጣ እንተኾነ ሓተትኮ ግን ካብዚ ንላዕሊ ዝፈልጦ ሓበሬታ ኣይነበረንን ማይክ ድማ እቲ ባንኪ ክሳብ ክንደይ ዓብዪ ከም ዝነበረን ብዘይተወሳኺ ሓበሬታ ክፈልጣ ከም ዘጸግሞ ነገረኒ ንኣስመራ ድሕሪ መኻለይ ሰንበት መዓልቲ ካልኣይ መዓልተይ ኣብ ኣስመራይ ነይሩ ኣብ ሓደ ናይ ሼል ናይ ነዳዲ መዕደሊ ጥቓ ንግዳዊ ባንኪ ናይ ኤርትራ ዝርከብ ጠጠው በልና ኣብኡ ሓንቲ ሰበይቲ ንሰይቲ በየነ ከም ትፈልጣ እሞ ንጽባሒቱ ሶኒ እንተተመሊሰ ናብቲ ሕጂ እውን ትሰርሓሉ ዘላ ባንኪ ከም ትወስደልና ሓበረትኒ ንሶኒ ምስ ተመለስክዋ ናብታ ሰበይቲ ወሲዳትኒ ቴሌፎን ደው ኢላትሉ በየነ ድማ መጸና ግን ፍጹም ኣይዘከረንን ናብቲ ናይ መካይን መቃየሪ ኣቑሑ ትካሉ ድሕሪ ምኻድና ንቁርብ እዋን ድሕሪ ምዕላልና ዝኽርታቱ ተመሊሱሉ ክዝክረኒ ጀመረ ኣፈወርቂ ኣብ ኣስመራ ከም ዘሎ እሞ ከድና ሳፕራይዝ ክንገብሮ ምዃንና ሓበረኒ ብሓደ ኮይና ድማ ናብቲ ናይ ኣፈወርቂ ኦፊስ ከድና በየነ ሰላም ኢልዎ ንሓንቲ ካልእ ዝፈልጣ ሰበይቲ ሰላም ክብላ ከደ ኣነ ድማ ኮፍ በልኩ ኣፈወርቂ ጠሚትኒ ወላ ሓንቲ ወቕሕ እውን ኣይበልክዎን ምንም ዝበሎ ነገር የለን ድሓር ከም ዝበለኒ ጀርመናዊ ናይ መካይን መቃየሪ ዝፈልጥ ሰብ ምስ በየነ ዝመጻኹ መሲልዮ ምንባረ እዩ መወዳእቱ ግን ትሚለን ኣፈወርቂ እንዳጠመትኮ ኣብቲ ትዩ ቦታ ሪዘርቭ ክገብር ደልየለኹ ምስኡ ናይ ህፃን ቆልዓ መደቀሲ ድማ የድልየኒ ኣለዎ በልኮ ይፈልጥ ናይ ህፃን ቆልዓ መደቀሲ እንተልካዮ ደስ ኣይብሎኒ ነይሩ እንዳጠመተኒ ኣብዚ ከምኡ ስራሕ ኣይንሰርሕ ኢና በለኒ ኣነ ድማ ደጊመ እሞ ናብ 2LT ፓተርሰን ሪፖርት ክገብረ በልኮ ንገለ ሰከንድታት ትስቕ ድሕሪ ምባል ኣቶ ጻዕዳ በለኒ እወ ኣነ የበልኮ ከምኡ ኢሉ ዝፅዋዕኒ ነይሩ ድሕሪ እዚ ብሓደ ሓቢርና ሰተናን ተፃወትናን ናይ በየነ ስድራስ ሓደ ምሸት እውን ብሓባር ተደሪና ኢና ብጣዕሚ ድማ ንዕዖም ምርካበይ ጽቡቕ ተሰሚዕኒ ድሓር ከም ዝፈለጥኮ ማይክ ኦነልን ሰይቲ በየነን ኣብቲ ባንኪ ጥቓጥቓ እዮም ዝሰርሑ ነይሮም ናብ ቃኘው ክንምለስ ካብቲ ናይ ሄድ ኳርተርስ ህንፃ ናብቲ ቤት ጸሎት ኣበልና እቲ ኣግራብን ኣውፅልትን ካብቲ ናይ 1971 ዝነበረ እዋን ብፍጹም ኣይራኸብኒ ዳርጋ መርኣይ የብሉን እዩ ዝበሃል በቲ ናይቲ ሕብሪ ዝነበሮ ቤትሮ ተዘይኮይኑ ኣይመለለኽዎን ነይረ ፋዘር ጆ ከምኡ ክብል እንተዝሰምዐኒ ሕጂ መጥፋእኒ ነይሩ ኩሉ ግዜ ሰንበት ይረኽበኒ ነይሩ እዩ ዋላ ሰንበት ናይ ምሸት ኣብቲ ፀወታ ናይ ጎልፍ ክንራኸብ ከለና እውን እዩ ዝሰብከኒ ነይሩ እዚ ቤት ጸሎት ዝነበረ እንተኾነ እውን ናብ መንበር ኣባይቲ እዩ ተቐይሩ ንኽነቅጽ ዝተሰጥሐ ክዳውንቲ ኣብ ኩሉ እዩ ዝረአ ነቲ ቤት ጸሎት ድሕሪ ምግዳፍና ናብቲ ቀንዲ መእተዊ በልና ኣብቲ ቦታ ምህላወይ ብጣዕሚ ህንጡይ ኮይነ ደስ ኢሉኒ ነበረ ናብ ኦኣሲስ ክለብ ክምለስ ዝሓሰብኮ እውን ረሲዐዮ ነይረ ቅድሚ ኣነ ምስ ተወዓለይ ግን ኣብቲ ደገ ለካ ኣውቲስታና ይጽበየና ነይሩ እዩ ነቲ ኣብቲ ኣፍ ደገ ዝነበረ ድኳናት ክትሪኦ ከለኻ ደስ ዝብል ኣይኮነን ገለ ናቱ ስእልታት ወሲደ ይኹን እምበር ናብ ቃኘው ካልኣይ ግዜ ንምእታው ዝነበረኒ ገድሊ ሓያል እዩ ነይሩ ሕጂ ቃኘው ማዓስከር ደንደን እዩ ዝበሃል ብድሕዚ እቲ ኣውቲስታና
ናብ ሆቴል ክመልሰና ሓተትና ኣነ ግን ኣይፋሉን ብምባል ናብ ባር ፊዮሪ ይውሰደና በልክዎ ካብ ቃኘም ወፂኻ ናበይ ይኽየድ ናብ ባር ፊዮሪ ተዘይኮይኑ ብዙሕ ኣይከድኩም ናብቲ ባር ኣብዘና ኣስመራ ዝቐንኹለን እዋናት ሓቅን ምዝራብ ግን ቀዳመይቲ ኣስመራ ዝኣተኹላ መዓልቲ ከይደ ነይረ ድሕሪ ካብ ቃኘም ውፃእና ሰዓት 4 ናይ ምሸት ኢና ኣብ ባር ፊዮሪ ኣቲና ንሕና ጥራይና ኣብቲ ገዛ ዓማዊል ነርና ሕጂ ባር ሊላይ ተባሂሉ እዩ ዝፅዋዕ እቲ ውሽጡ ብጣዕሚ ክፀሪ መዓት እዩ ኣዝዩ ሓድሽ እዩ ዝመስል ፍላሽ ናይ ካሜራ ድሕሪ ምርኣያ እታ ዋና መፅያ ኣዘራረበትና ኣነ ድማ መን ምዃነይ ኩሉ ብዛዕባ ናይቲ ባር ናይ ቀደም ዕላላዕለልክዋ ንእሳውን ኣብ ቃኛው ኣብ መወዳእታ ሱሳታትን መጀመርያ ሰብዓታትን ኣብ መቐበሊ ኣጋይሽ ናይ ቲቲዩ ትሰርሕ ከም ዝነበረት ሓበረትኒ ኣነ ክሪኣ ከለኹ ኣብ 4 ዕድመ ዘላያት መሲላትኒ ዝነበረት ግን ካብኡ ከም ተዓቢ ግን ካብቲ ዕላል ትርዳእ ምናልባት ሓደ ሕቶዶ ክሓተክ ብምባል ከምቲ ቀደም ደቂ ኣንስትዮ ዝመፅኦ ዝነበራ ነዚ ባር ሕጂ ከይመፅኦ ኣለዋ ዶ ኢላ ሓተትኳ እወ ድሕሪ ሰዓት 8 ዝመፃ እንተደሊኻ ጣውላ ክሕዘልካ ይኽእል የበለትኒ ኣይፋሉን ኣነ ስሎም ሰዓት 9 ፈረቓን ቼኪን ኣሎኒ ኣብ ኤርፖርት ናብ ኣሜሪካ ክምለስ የብልኳ ኤርፖርት ካብ ዝርሑቕ ኣይኮነን ኢላትኒ ድሓን ይቐኒየለይ መኻለይ እዩ ኢለያ ብድሕሪ ዚ ሒዝናያ ዝነበርና መስተ ሰታቲና ያቆብ እቲ ታክሲስታ መፂኡ ሒዙና ናብቲ ናይ ቅድም ኣፅዋራት ዝዓነወ ዝረኣየሉ ቦታ ምራሕና እቲ ቦታ ዕብየቱ ክትገልጾ የጸግመካ እዩ እተን ዲጂታልን ናይ ቪድዮ ካሜራታተይ ብጽቡቕ ነቲ ቦታ ሙሉእ ክእትዎ እውን ዝኽእል ኣይነበራን እዚ ኩሉ ፅዋራት ኣብቲ ናይ 30 ዓመት ኤርትራውያን ዝካየድዎ ቃልሲ ካብ ስራሕ ወፃኢ ዝገበርዎ ኣፅዋራት እዩ ክንዲ ዝኣክል ኣፅዋራት ንኽትኣምኖ እውን የጸግመካ እዩ እዚ ነይሩ እቲ ናይ ኤድ ጽማቕ ዘቕረብክዎ ካልእ ብዙሕ ኤርትራታት እውን ተዛዊሩ እዩ ብዛዕባ እውን ዝሓፈሎ ግን ኣነ ነዚ ኣገዳሲ ኢለ ነዚ ጥራሕ ኣቕሪበዮ ምስቲ ናይ ቃኛው ዘቕረብክዎ ስለዝተሓሓዝ ማለት እዩ ስለዝተኸታተልኩም ብልቤ ዘመስግን ደጊመ ኣብዚ ቻነል ሰብስክራይብ ክገብሩ እንዳተላባኹ ላይክ ኮመንት ተገይርኩም ጽቡቕ ኣብ ቀጻሊ ቻው